ጨና አዳም አብራዲ ኤረና ሰላም ከመይተቅኒዮ ኩብራት ተኻተልትና ናይሎም ትሕስቶ መደብ ጨና አዳም ሲዕቡ ከቀረቢው ክሳፈጻመ መደብ ክትከታተሉ በخبرنا ዕድም ሰናይ ምክታል ወይኒ ሱሌማኒ Today's my birthday, 26 years on earth. It's nearly 10,000 mornings. Well, it didn't go too fast, it didn't go slow. Many friends, many lovers, many songs, many bands, many broken plans. Well, I still don't know, where will I be tomorrow? Well, I still don't know, where will I be tomorrow? ሓደ ወዲ ቤት ምግብኣትዩ ፋታይ እዘዝሞ ክልተ ማንካ ምስኮለሰ حمام يركب مريد دما قوطي غبرا عويلو كحرقن كناددن زسمعو ابت بيت مغبي سنبرو عماويل ገጾም ናብቲ ወዲ የዝሩ ዋናት ቤት ምግቢ ሰንቢዱ ናብቲ ወዲ ኸይዱ ኢሳሐወይ እንተ ደኾንካ ይብሎ እትወዲ ናብታ حماما በጻብዕቱ እናመላኸተ እዝንታዩ እትበዓል ገዛ ተመሊሱ ሞዝንታይዲ ዋ حماما عويሉ بمجرم أبت بيت بالعز نبرة عماويل ملوك قلبهم نابقهم جيروم يكتاسلوهم نبرو اتوانات بيت مقبي إذا حماما إلي حتى اتودي إيه انت هيدي لازم إلو نحتقو بحتى يملسلو اتوانات بيت مقبي زحرر شغرتي إلو نتحمما الإلو بلعو كادرزات كأ رؤي جيجاتات منغستي جاستيفاي كغبرو ويون دحاني نخبلو كندي حمماتات زحرر شغرتيو النابلو بالعباء إذا صحف زي بنديكتم جنتس كابزبل ناي محبرة وقت التوستيو أبزح الفقنيات أب تويتر إذا بسئلت رئيوا حفتنا أبسمرا تكنيكال سكول تمهاريت نايند في مهندسنا أبز نبرتو اللقزي أب كلتشحن حموشتن أبتم بحبو أبز كايت نبرت صولت ناي مكيات متأخخابات قلا أمنتي بمستافا نما أسرتي دحر موسادا بيت فردي كيك أربتن
ጉዳያ ብጠበቃ ከይተራእን ኣማይ ስርዋ ብኢድ መርመርትን ሓለውቲት ቤት ማእሰርትን ኣካላዊ መጥቃዕትን ስቃይን በፂሕዋ ኣብ 2006 ካልኦት ኣብ መርዓ ሃይማኖታዊ ንጥፈታት ፔንታኮስታል ኣካይዶም ተባሂሎም ዝተኣስሩ ሓያሎ ደቂ ኣንስትዮ ዝርከብዎም ሰባት ምስ ተጸንበርዋ ድሕሪ ሎሚ እምነተይ ከሓድግን ኣብ ሃይማኖታዊ ንጥፈታት ከይሳተፍን እፍርም ዝብል ወረቐት ክፍርሙ ንዝቐረበሎም ሕቶ ብምንጻጋ ኣብ ሓደ ካብ መረርትን በዳህትን ቤት ማእሰርታት ኤርትራ ዝኾነ ዊዓ ተወሲዳ ሕማማን ቅፂ ተላቢዑ ህይወት ከባቢ 50 ዝበጽሑ ሃይማኖታውያን እስራት ስለዝወሰደ ኣብ 2009 መንግስቲ ኤርትራ ነቲ ቤት ማእሰርቲ ድሕሪ ምእፃው ካብቲ ብሰንኪ ባህርያዊ ጂኦግራፊያዊ ኣቀማምጡ ክብዳህ ዘይከኣል ፀቕጥን ሞቐትን ዘለዎ ዊዓ ዘሰክፍ ናይ ንጽህናን ጽሬትን ጸገማት ተደሚርዎ ንህይወት ዝፈታተን ኩነታት ዝነበሮ ቤት ማእሰርቲ ዊዓ ናብ ምዕጢር ተባህለ ካልእ ቤት ማእሰርቲ ተሰጋጊራ ምስ ካልኦት ውፃእ መዓት ከምኣ ድሕሪ ምጽናሓ ኣብ 2017 ናብ ማይ ስርዋ ተሰጋጊራ ድሕሪ ናይ 15 ዓመታት ፍርዳዊ መስርሕ ዘይብሉ ማእሰርቲ ድማ ኣብ 2020 ተለቂቓ እዚ ቢላል ብዝብል ስም ናይ ትዊተር ዝጥቀም ሰብ ስእልዛ ዝገልጻ ዘሎ ሓፍታ ሰኒዩ ዘቕረበ ጽሑፍ ወይ እውን ምስክርነት እዩ እዛንታን ከምዚ ዝኣመሰለ ዕላላትን ንኤርትራዊ ሓድሽ ኣይኮነን ዝገድድ እንተዘይኮይኑ ካብዚ ዝሓይሽ ዛንታ ማእሰርትን ጭውያን ካብ ዝስማዕ ድማ እንሆ ልዕሊ 20 ዓመታት ኮይኑሎ እገለኮ ድሕሪ ናጽነት ኣባላት ጸጥታ መጽዮም ካብ ገዝኦም ዝወሰድዎ ኣብዚኣት ይበሃልኒ እንታይ ከገይሩ ቅርብ እንታይ ፈሊጠ ኣብ ናይ ሃይማኖት ንጥፈታት ተሳቲፉ ይዝበሃል ኣጠፋፊኡ ወይ ጉቦ በሊዑ ይዝሕመ ኖ ምዞም ተቃዋምቲ መንግስቲ ሰሪሑ ይዝበሃል ምዞም ሓምሻይ መስርዕ ወዘተ ዝብሉ ሓፋሽ ባዕሉ ንባዕሉ እንተስ ዕላል ንምምቃር እንተስ ጓሂኡ ንምድባስ መልሲ ዝረኸበ ኮይኑ ክስምዖ ዝገብሩ ኮነልካውን ክኾኑ ዝኽእሉ ዝውረዩ ጉዳያት እዩ ዘከማስዕ ካብኡ ዝሓልፍ ህይወት ሓደ ሰብ ንኸንቱ እናዓረበ ኣብታ ኤርትራ ዓዊሉ ዘእዊ ኣይተረኽበን ኣጸልሚቱ ዝነብዕ ግና መሊኡ ፈቆዶ ገዛ ፈቆዶ ስድራ ቤት በዚ ጉዳይ ዘይተተንከፈ ስለዘየለ ንዛንታዛ ትወንዝ ስማ ሓፍትና ቢላል መሰካፈሎ ከም ኩሉ ግዜ ንህሉ ኩነታት ዝኹሕዱ ንጸሊም ጻዕዳ ዝብሉ ሱርያት መመጽዮም ክጻረፉን ክነብሑን ስለመናየ እዩ ኣብ ኤርትራን ከለውን ሰንክቲ ኣብ ውሽጢ ምዕትና እተዘርአ ፍርሒ ንኡስራትን ብድላትን ክንሕግዝ እንታይ ዓበ ነገር እኳ ጌርና ንፈልጥ ግዳስ እታ ኣፍካ ኸፊትካ ምስ መጓጅምትኻ እዝግዮ ንበል በደል ይበጽሓሉ ዘይመሓውስር ዝሰድድ ዓመፅ ይነግሰናሉ ንወለዶታት እንጾሮ ትራማ ይትከላሉ እናኸንብል እዞም ስርያት ካድራት ምሕላፍዮም ዝኸልኡና ነይሮም ንዓና ተመሲሎም ከማና ዝነብሩ ብጾትን መታዓቢትን መምሃርትን መሳርሕትን ካዮም እቲ ሓለንጊ ንዕኦም ይኹን ንስድራ ቤቶም ዘይገርፎም ኣይኮነን ግና ከይርኡ ፈትዮም ዝዓወሩ ከይሰምዑ ፈትዮም ዝጸመሙ ንኽውንነት ክኽሕዱ ፍጹም ዘይጽገሙ ከምዚ ኣቐዲሙ ዝተገልጸ ዛንታ ክፋእ ስርዓት ኤርትራ ክሓብኡ ክሳብ ናሃመማ ሕራር ሽጉርቲ ኢሎም ክበልዑ ዘይጽገሙ እዮም እቶም እወ በደል ዳእኮ ይበጽሓሎ ግና መንግስትና ይፈልጦን እዩ በቶም ሓለፍቲ ቤት ማእሰርቲ ወይ ብውልቀ ሰባት ወይ እውን ብኻልኦት መራሕቲ እዩ ዝካየድ እንክብሉና ኣብ ጣውላ ዘሎ ውዕሻሂ ወይ ካፕቺኖ ገጺብካ ኣብ ብራብሮም ዝመጸካ ሰባዶ
ቅጅል ኢሎምኹም ሃገር ምህናጽኮ ቀሊል ኣይኮነን ዝተልዕልዮ ዘለኹ ሕቶታት ልዕሊ ዓቕምና ይንዓና ብዙሕ ዋጋ ሰሓትት እዩ ይብለልኒ ነበረ ድማ ሓደ ፈራህ ብፀየይ ንፍርሁን ዓዊሉ ንሓቂ ደው ዘይምባሉ ክሽፋፍነን ሕጂ ግና እመስክኖ ኤርትራውያን ሳላ ማሕበራዊ መራኸቢ ኣፍና ምስ ከፈትና ብዙሕ ተዓቢቡ ዝነበረ ፀሓይ ምስ ሃረሞ ሓወይ ኣኮይ ሓፍተይ ኣደይ ኣቦይ በዛ መዓልቲ እዚኣ ምስ ተወስደ ወይ እውን ምስ ተጨውየ ተተባሂሉ ዛንታታትና ክንነግር ምስ ተባዕና እቶም ንተግባራት ስርዓት ኤርትራ ከም መኻንዩ ንሃመማ ብፀብሒ ሕራር ሽጉርቲዩ እናበሉ ምብላዕ ዝለመዱ ንሶም እውን ሜላ ቀይሮም ኣብ ትሕቲ ዛንታ ናይዛ 15 ዓመታት ንእስነታ እተመንጠለት መንእሰይ ዘካፈለ ሰብ እምበር ሓደ ዓብ ኻድር መጪው ኣንተ ሓሳዊ እዛ ትብላ ዘለኻ ሰብ ካብ ቤት ማእሰርቲ ቅድሚ ዓመ ወፂያ ሓሳዊ እንታይ ስለ ዝደለኻ ሕጂ ተልዕሎ ኣለኻ ስለምንታይ ዘየለት ጽሕፍ ክብል ዝመጎቶ ይመስሎ ወያነ ባዕሉ ብደው ከም ዝሞተ ይነግረና ከም ዘሎ ረሲዑ እሞኻ ከም ማእሰርቲ እንተወፀት ተኣሲራ ኔራ በደልካ ኣበፂሕዋ ክባህል ዲ ዘይብሉ ስለዚ ወፀት ኣመስጊናስ ኣካላውን ስነ ኣምራውን በሰላኣ ኣብ ልዕሊኣ እተፈጸመ ገበንን ዓመፅን ዘይፍትሓውነትን ክትቀስ የብሉን ማለት ድዩ ወይስ ተመስገን 15 ዓመታትን ልዕሊኡን ኣሲርኩም ኣሳቂኹም መቑሕኩም ገሪፍኩም ከተብቅዑ ሕጂ ዝፈታሕኩምና ዲኹ ባሃል ዝድሎ ዘሎ ኮር ተገልበጥ እትብልዕል ሕብረተሰብና በገዛእ መሪሕነቱ ዝወረደ በደላት ንምንጋሩ ዓቕሊ ዝፈታተንን ኣሰቃቕን እኳ እንትኾነ እቲ ሓደ ናብ መንገዲ ሕውየት ከምፃንና ዝኽእል ግና መንጋር ዛንታታትናን ካብ ዛንታታትናን መምሃርን ጥራዩ በደላት መጥሓስ ሕግታት ተጸብፂቦም ተጸኒዖም ውፅዓት ክካሓሱ ዝወረዶም ግፍዒ ሕጋዊ ኣፍልጦ ክረክብ ዝበረሰ ንዋታዊ ነገር ክትካእ ብገንዘብን ሞራልን ናብ ሕውየት ክመፁ እንተዘይተገይሩ ሓደ ኸባናውን ካብ ዝዘባህረና ዘሎ በሰላን ስነ ኣምራዊ ፀቕጥን ኣይክሓውን እዩ ዘይሓወየ ሕብረተሰብ ድማ ጥዑይ መፅአ ዘለዎ ወለዶ ወይ ሃገር ክሃንፅ ኣይክእልን እዩ ስለዝስ ነቲ ነዊሕ ናይ ሕውየት መንገዲ بمنقار زانتاتاتنا نجمرو نناي بيتنا كأنزاتاتنا نناي نفلتو حونا نفلتو مغربنا متعبيتنا قربيتنا نفتاوينا نوجعا نزن تولون أفلتو نهبون تعميز كحوي تعميز كحفتي تعميز ايه تعميز كاسبي تعميز كدي تعميز كابوي تعميزكم سبين بل نهامما حرار شغرتيو النابل كاموحات نابزة بتصحيب اللون
ክብራት خاصلتنا نايلو متحستو إذا تكتاتلو تنحكم ينيرو أب زمت أسومن بخال أرست خنراخي بينا كساب شعو سستناين خلنا تحنكنيو